سلام كمي تغنيو فتوات تخاتلتي مدب تنساي channel نلومي أبز حالف أوانز جمرنا وحساب نيرو بزعبا مرقمن صلوا دحرا بايتا بهيوتن زلعلنا حساب نيرو حج خام قصلتو كنزاته متينا لنا مسانا خصنحب فقره املاخ عدماكم مساهم زلخو نصانه دبساي ምናልባት እንድሕር ዳ ዘይራኹሞ ወይ እውን ዝሓለፈኩም ሃልዩ ኣብቲ ናይ ዝሓለፈ ቀዳማይ ክፋል መደብና ኣቲኹም ኩሉ ክትሰምዕዎ ምሳና ፎሎ ኣፕ ንምግባር ክጥዕመኩም ምእንቲ ክትርእይዎ ይላበወኩም ናባጋይ ሸይ ከብለኩም ኣብ ዝሓለፈ ክፋል ኤልሲ ብዛዕባ ጽልዋታት ናይ መርገምን ከምኡ ናይ ድሕረ ባይታ ጽልዋ ጽቡቕ ጌርና ተዘራሪብና ነርናሞ ሕጂ ኸ ናብቲ መፍትሕታት ክንከይድ እስኪ እንታይ እዩ እቲ መፍትሒ كخون زخل بزعبة دحرة بايتا انت دعا تزاريب ناسي بمسرة دحرة بايتا مالت نايز حلف كايو هيوت مو جن كسع إذا حجز اللي خايو خماني تلواز اللو مالتيو حجي بزح قدي ولا بسايكولوجي انت داري ناسي subconscious بهالالو زنا هنا subconsciously كافتي زمت ناي قدم هيوت وي لممد وي ون سمع زنبركا زرباتات ابز تهنص زي تردانا تردينا ولا ونغلغليو بعلنا زهنصنايو كون قيلي كي تردأ كاسي نت ناي انبابرا خاصلتي زصلو رديئتات وي دما انتاينا اكوب فلطت الله حجي حجي خاتنبر زلخا نحجي خاصلوا زلو جن كاب بنشت خات حسكان بو اندات هانت كازعب خلو نغيري مالتي حجي اتي قند مفتحي زبلو انا كاب حساب زجمر كويني يسمعني سبسي نابينا كل شيء موكسينا قال املاك خون سنايندي كاب بقال املاك بفلاين تدارينا شي اوشت سب زتعرد عرد خمس زبلنا له حجي أنا انتدأ بحدا نجر كسجوم دليس بتا زسجوم زلخون جوداي بتعمي مش الله شجر زلوا جوداي انت خوينا بناي دحر بايتا example ويدما مقنعت خمس كلهم سدرابيتي سجل عينة حمام بالسقايون دحر نيرهم دجنا كم عنكل كوينو ذا سقايون من تخوينو كي ترد أنا كم كساقي زبل نجر الله أباي ولا بقى في تزيوت أخو كبلوز أنا حكو ويون حجي تمرت نفع تزي كوينهم أفت خبابي يزلو وي أبيت سبي يزلو كي ترد أنا بتمرت خعوة أي كلني زبل أتحسس بقى أباي حدر ويون قلا لممد حجي كلهم ناي مست ناي ولفي ناي زخونه يخون حماق لمدتات وي حماق املخو اندحر دا زعب خلوت الله كي تردو تثبتي كابكم اخوت دخل كوين ايسمعني حج تقندي انا زبلو اذا خمزيلو تهانيصو زلو عردتات كفرس الله كمتي قال እግዚአብሔር ኣብ ካልኣይ ቆሮንጦስ معرف 10 خبر 4 خصع 5 خصع 6 زلو እንታይ ብለና أطوار وجنا نمفراس صنع عردتات برتع عنبر سجاوي أيقونا بوخا لعل زبالة حسابات كله النفرسنا أمره كله نمأزاز كريستوس نمار خلوينا حجي لعل زبالة حسابات مسفلتات أملاخ زت على أنه بلو زلنا زخي ترد أنا زتهانت تبق زي كونت الواتات أبو أمرنا خاني نخين قتصل دحزنا نجاري حج إزي بمنتايو كفرس دلوا بقال أملخ نعوزتك حج الحردا كتحمم يخايس كلهم بيت سبكة 5 يوم حميمهم أبغى أنا جدني ولا ون دكتورات بقولنا يمش زي بجنريشن كم زعينة حمام سلزلو نابخاون كسع كند زعينة percent نايم تأتخقولوا له يبلونا بساينس ونز تدقفي كافت حق أزوات أيقونا حج نعوب خمي خانس خاطف فرصو مقنياتو نخيت سقوم كي أبي كان تدخينه قال أملخي خاتمت بسمبراتو حاويكم يقوم كريستوس من انتخا بحمام لودي كوينو حمام كخلو تسكيم يزبل قال كالون كريستوس اندخد
دفوسهم اندام تخا بتا نغرتيا بامنات كتوصلا تخل قال نزي اب امرخا تهانيصو زصنح بويخا تفرسوت تكو مالت زسواي اطوار وغنا نمفراس صن عردتا تاوي دلو اب امرو ناي امرو ناي وغ علاماي بحساباتن لعل زبال حسابات مسفلطت املاق زي زصالا زي ساني نعها እግዚአብሔር حسبلك برخت كند زبل كابو وصع زخونه كل شع irrational زخونه مايند فرحي بخمس خبلي اي عوتني ወይ ድማ በዚ ነገር አይቃንዓንኒ ኢልካ ዘሃነጽካዮ ንምፍራስ ጽኑዕ ዕርድታት እቲ ተሃኒጹ ዘሎ ዕርድታት እዩ ስለዚ አጥዋርና ዝብሎ ዘሎ እንታይ ቃል አምላኽ ንምፍራስ ጽኑዕ ዕርድታት አብ እምሮ ብርቱዕ ስጋዊ አይኮነን ስለዚ ንዕኡ እንታይ ብለና እናፍረስና بقال أملاخ انتي نقبرو مالتي نفرسو اتي بقال أملاخ مسفرسة حشعو نحنا انتي نقبر مالتي نا اكزيابيهر برخت نمقبال كفوتات نخون الزوزات نخون نمأزاز أمرو خلو نمأزاز نمار خلينا حج أمرونا مستمارخة لحرمس أقتصل لي لازل انت دارينا نت زي مأزاز مسودان قنت زي مأزاز زبلخ نقطعينا حجي اتي ود زي مأزاز كالو نت عرد زصنع زنبره ناي غاننتي ناي شيطان تود زي مزاز ديابلوس شيطاني نعو زصنع نتي كمز كتحمم يخايلو امرو تاني صلكا صنح نت حمام زصنع اغاننتي وي ون كال ناي صلمات حسرارح زلوخا نعو كنقطعو زبلكا اتسب لبو مسحابه نغويتا امرو بقال እግዚአብሔር تحاطيبو ناب نفقر املاخ ناب برخت املاخ مستعززه نت زي مأزاز كاني بسلطان املاخ بحيل املاخ كابوخا يغلاغل اجي تقند حمرات وي دما تمفتح انتايو اتي عردታት هانيصو زلو نمبالي اذا قال املاخ اذن مغبار بطعمي حيالي ولو اب ابراويان انت دارينا 14 تخلتسي قال املاخ هياون مسلطني بلنا قال املاخ هياون مسلطني اب مونغو نفسن منفسن مفلالاي اكلاتن كسع زسطم እንደገና خاني حسابن زفلالي حجي نت حسابنا እንዳፈላለ ጉቡ ናይ እግዚአብሔር በረኸት ወይ ድማ ነት ናይ እግዚአብሔር ዘይኮነ خاني እንዳፍረሰ ከጽር ዝኽእል ቃል አምላኽ ማለት እዩ በዚ ካልፍ ተቀዳማይ ትዝራአናያ እንታይ ነቲ ናይ حسابك ካዘሎ ይፈልዮ ነቲ ናይ ሰይጣን ነገር ይፈልዮ ኣብዝ አንተ ረይና ክሳዕ ዝፈላሊ ዝሰጥ ንኹሉ ወላ ኸማን ንፈውስ ኸማን ንርሱ ኣብዝ ኩሉ እዩ ተጠቂስ ዘሎ ስለዚ ቃል አምላኽ ንኹሉ ነገር ፈውስ እዩ ወላውን ያዕቆብ እንተ ዳሪናሲ ያዕቆብሲ እንታይሉ ናብቲ ሕጊ ሓርነት አጠቢቁ ዝጥምት ይሉና ናብቲ ሕጊ ናብቲ ሙሉ ማለት ሕጊ ሓርነት አጠቢቁ ዝጥምት ሕጂ ቃል እግዚአብሔር ሕጊ ሓርነት እዩ ቃል እግዚአብሔር ብዝተመገብካዮ መጠን ነቲ ሓርነት ዘይእውጅ ዝተዓርደ ዕርድታት እንዳፍረሰ ሓርነት ዝእውጀልካይ ስለዚ ቃል እግዚአብሔር መፍትሒ ኣለዎ ስለዚ ቀዳማይ አነ ዝብሎ ቃል እግዚአብሔር ማለት እዩ ካልኣይ ካኒ ዋላውን فوسي ولا ننفسنا نأكلاتنا نخلو زخون فوسي أب مثالي 14 كم زيبل وديه إذنخا نبزرباي أدنى نزرخبن هيوتو نبزلو سوقوخا فوسي أنمو نزن قالاتين أبلبخا أقرن يبل أنا قال እግዚአብሔርሲ هيوت كم ذهبنا بو آمنا نفسنا كم زدحنت نسجناو فوسي نزرخبن هيوتو نسوقخ فوسي إنم لأنه نز كله دحر بايتاتات حماق زتصنحه برخت أيتورسني خازبل بقال እግዚአብሔር فريسو نتنا እግዚአብሔር برخت نقبل نأمرنا نتحساسبنا لويتو زمت قال እግዚአብሔር بفلايك ولونا بيتروس انترينا كاب كله قال تنبيت زصنع قال آلونا يلو اتي كخوب صبح اب لبخم
كسع زبره انت استبهلكم له يبلنا ابتز تصلمه سفرا ورتبل ابتز تصلمه سفرا اتي كخب صبح ابلبكم كسع زبره انت استبهلكم له مالت ابتز تصلمه تكايره بحمام دي تصلميتات كلا تايريتها بقطباوي قص على زخنه سئنت دي افتح بوتات يا تصلميتات كلا ጭንቀት دي ከይተረዳካ كل شع انزايتي فرحي بذا بوتا زيات تصلميتات كالا زخونه سميو انا دي سمخو وي مرغم دي طلوا دبلو بز زصلمتا كذبان افتز صلمتكم بوتاسي كوخب صباح كسع ابلبكم زورح كوخب صباح مني كريستوس يسوس افتز صلمتا كبوتاسي ناي كريستوس كبر كسع زرأ كريستوس بعلو كسع زغادا بو انت استبهلكم له نتقال እግዚአብሔርሲ كم بقى كم غيركم انت استبهلكم له ጽቡቅ ሰናይ ትገብሩልኩም ይለው ወላውን አይ ቲንክ ስለዚህ ዳዊት እንታይሉና ብርሃን ካን ሐቅ ካን ለአኽሞ ንሳተን ይምርሐኒ ሚንስ አፍተ ዝጸልመተካ ወላ ዳይሬክሽን ዝሳንካሉ حبرتا سانكلو مفتح سانكو እግዚአብሔር ብርሃኑን ሐቅን ክለኽን ከለፍቲ ሕሽኽ ክብለካ خلو بقالو مغلاጽ ቃሉ ክትረክብ ከለኻ ነቲ ነገርቲ እንታይ ትገብሮ ትኽእል ማለቲ ትስዕሮ እግዚአብሔር ይመስገን ነቶም ቃል ዝመጸሎም አማልኽ ተቀበልካዮም ጽሑፍ ክልወጥ አይክልን ይብለና ቃል እግዚአብሔር ኩነታትካ ክትመልኽ እንትኾይኑ ቃል ንዑ ከምልኸካ ዝኽእል ቃል ንዑ ከስግረካ ዝኽእል እግዚአብሔር በቃ ስለዚህ ድማዩ ነቶም ቃል ዝመጸሎም አማልኽ ትብሉ ዝብሎም ዘሎ አፍቲ ነገራቶም ንኽመልኩ ነቶም ቃል ዝመጸሎም አፍቲ ናቶም ከቢዶ ጸልሚትዎም ዘሎ ንኽስዕሩ ቃል ዝመጸሎም አማልኽቲ ይኾኑ እቲ ቃል አፍቲ ነገሮም ንኽጉይተቱ አፍቲ ነገሮም ንኽስዕሩ ልዕልኡ ንኽወጡ እቲ ቃል እግዚአብሔር ይድግፎም ማለት ስለዚህ መፍትሒ እቲ ቀንዲ አብ ቃል እግዚአብሔር ይደሎ دحر قال እግዚአብሔር ሲ ዋላ ኩሎም ፋብሪካታት እንተርኢናስ ዝኾነ ነገር ክመ ዝኸለውሲ مساعات خيد مانوال يمزهو مخنياتو اتناتا زبلت أطلق مخترخبلات خونكا كمتي نتتفطرته نحن እግዚአብሔር فطرنا سباتينا لذلك قالوا يهبنا كساعتي زعابه برخت ويدما كمتي زغبانا ابزا مدري كمتي حساب املاخ حيزنا خنحلف انت دا خوينا نمنينا نوكس نتي زفطرنا كمي غيرنا نحنا ابزي ناتو سمرت اسميرنا خنكيد زرئنا قالو يمو قال እግዚአብሔር ازيو اقداسيو እንደገና ዋላውን አብ ዮሐንስ ዲዘል ሐቀይ ነተሐቅ ክትፈልጥዋ ይኹም እተሐቅኻ ሓራ ከተውጻኩም እተሐቅ እንተ ፈሊጥካዮ አፍቲ ጸልሚትካ ዘሎ እተሐቅ እንታይ ዝገብረካ ሓራ ዘውጻካ ስለዚህ ናፍቲ ሐቂ ክንመጽ ከለና بقال حق غير زولدنا بقال حق غير زساغرنا خاني نسو እግዚአብሔር ይመስገን ምክንያቱ መጽሐፍ ቅዱስ ወይ ድማ ቃል አምላክ ከም ኖርማል ካለ ቃል አይኮነ ካለ ቃል ምናልባት ንሽዑ ክስታይ ጥራይ ምሻለው ነእምሮኻ ከጸናና ጥራይ ቃል እግዚአብሔር ግን እዘን ቃል ዝነግረኩም ዘለኹም ቃል ህይወቴን መንፈሴን ብለና መንፈስ ስለዝኾነ አውሽጥ መንፈስካ አውሽጥ ነፍስካ አውሽጥ አካላትካ አትዩ ክሰርሕ ዝኽእል ክልውጥ ዝኽእል ቃል ስለዚህ አነ እቲ ቀንድ መፍትሕ ዝብሎ እቲ ዕርዲ ዝተዓሪዱ ዘሎ ካብ ድሕረ ባይታኻ ብቃል አምላኽ መሰረት ፈሪሱሲ ከም ሓሳብ አምላኽ ክትኮን ከለኻ ጽቡቕ መንጸፍ ናይቲ ዓወት ወይ ድማ ነቲ ድሕረ ባይታ ጽሉኡን حما أزبلنا نخد صقره عزيز وبوط خوانا منصف أنصف كالخا مالتي أنا قال እግዚአብሔር كم قال متحف هيكونا هواتن منفسن سلازلوا أوشت أكلاتنا أتيو ناي مدمع ويدما وتصيت زلوا لو تخجبر زخل هي قال እግዚአብሔርና أبو يوتي كند مفتحي له باستر توسخلنا تبتلو كارو مالت تي قال እግዚአብሔር كنبل كلناسي حدا خبتي ربحا ناي قال እግዚአብሔር انتايو تقبلكاس كتعيلي زوهبكا
بطعم دس تبلني حساب الله أبتي وانجيل يوحنس مرف 17 كم زبل قال الله نظم كاب عالم ذهب كان سبات سمكا غلص كلهم سمكا غلص كلهم زلو نتي بزعبا املاح ክርስቶስ ኢየሱስ መጽሐፍ እኔ አምላክ ምንነት ይገልጽልና በቃሉ ይገልጽሎም ማለት ነው ተቃል አሚኖሞ ተቀቢሎሞ ስለዚህ እግዚአብሔር ፈሊጦሞ ማለት ገለጽ ኩሎም ናት ካነበሩን አይሃብ ካኒ ቃል ካውን ሐለው እተዛሃብ ካኒ ዘበለ ሁሉ ኸባኻ መኻኑ ሕጅ ፈለጡ እንዳለ ኸይዱ ድሕሪው እተዛሃብ ካኒ ቃል ሀብክዎም ንሳቶም ድማ ተቀበልዎ ትብል እጀታ ተቀበልዎ ትብል ደላ አብዚ ተራ ቃል አይኮነትን አት ከምዚ አብትናይ ግሪክ ቃል ላምባኖ እንዲያት ብለና ላምባኖ ትብል ቃል ካንተ ማለት እዩ ሙሉ ዋንነት ሙሳድ ናትካ ምግባር ወሲድ ካሲ ክትቀመሉ ምኻል ጥራይ እቲ ተዋህበካ ቃል ተዋሂጡ ዝተርፍ ዘይኮነ ሳባኻ ፍሬ ብዝፈር መንገዲ ክትቀበሎ ኸለኻ ማለት እዩ ስለዚ መጽሐፍ ቅዱስ ክነግረና ከሎ መንፈሳዊ ነገር በእምነት እዩ ወላ ሰብ ገላትያ ክዛረውን ከለ ሐዋርያ ጳውሎስ እቲ ያባኻትኩም ኃይል ዝገብር መንፈስ ካዝዕድለኩም ምስማዕ እምነት ወይስ ብግብሪ ሕግ እንዳበለ ይዛረብ ማለት እዩ አባኹም አምላኽ ሰርሖ ዘበለ ሁሉ ብምንታይ ዝገብሮ በእምነት ክብል ከሎ ይነግረና ማለት እዩ እምነት ካ መጽሐፍ ቅዱስ ንጹር ቅሚጥወሎ እምነት ካ ምስማዕኻ بقال كريستوس ስለዚህ ነቲ ሰማዕናዮ ቃል ክነአምኖ ከለና ሰማዕናዮ ቃል ክንብል ከለና እምነት ሃዋሁ ይኮነትን ትምስረት ማለት እዩ ኣብቲ ትኹል ዝኾነ ናይ እግዚአብሔር ቃል እግዚአብሔር ከም መልህቕ ተመሲሉሎ ማለት እዩ ኣዝዩ ጸንዐ ስለ ዝኾነ እንታይ ይገብረካ አንከር ይገብረካ ይሕዘካ መልህቕ ኮይኑሲ ከይትናወጽ ብዝመጽ ንፋስ ኔው ነጀው ከይድፋ ኩነታት ውሒጥካ ኣብ ኩነታት ከይትርዕም ኣዝዩ ኣብ ሰማይ ጸንዐ ቃል ካን ዘላለም ኣብ ሰማይ ጸንዕሎ ከም ዝብለና ኣኡ متان تتخيلك مسكونات كتسامع ديكونكاس مستأملخ زبلك متان كتسامع تاي قبرلك قبلبخ امنت وليدو كينو كونتات كتملالس قبرك حيلي الله مالك ስለዚህ ተቀበል ወይ ወዘለታዩ ነትቃል مستوقبل وسلك كمتي تقال زبلوم نموخان مسوخ سامع خلو حاد عينت زربا زارمات እቲ ኮንፌሽን ወይ ከላይ ሆሞሎጂያን ወላ ሓደ ዓይነት ዘረባ ምስተቃል እግዚአብሔር ሲ ሓደ ዓይነት ቃል ሓደ ዓይነት ዘረባ ክትዛረብ ምኽአል ማለት ከምዝ እንዳበልከ ኢኻ እንታይ ትኸውን ማለት እዩ እቲ በአምላኽ በክርስቶስ ኢየሱስ ዝተወደአ ናይ መስቀል ስራሕ ኣብ ህይወትካ ኩን ትገብሮ ማለት እዩ ገላትያ ክትዛረብ ከሎ ተሓለፈውን ቀዳማይ ክፋል ትንክፋ ቢሊዮኔር نحنا إلو نتصفى منفس بأمنة كنقبله بركة أبراهام بخريستوس يسوع نهزاب من تخونس نحنا أهزابنا تما قالتي إن أبراهام بركة هاي نبرنا نقول صلى كريستوس يسوع أبت مسمر أتينا لنا وانتي ولد أبراهام كوينا لنا كما قالتي أتي بركة متان كنكون له كريستوس أب كنا مرجم كوينه خم مرجم حقي خم تشاهد أنا تقالي نقرنا ماج لذا حدا خابتي خم مرجم نوصل له انتهى يندحد لنا كريستوس يسوع مسك الكموت كله سي مويتو هيوتي بالناي أبكندانا مرجم كوينه كاب مرجم جلاجيلو بركة كن كافل جيرنا الله نسو أبكندانا تنتسيلو أبوق بلاد كن كون جيرنا الله نسو أبكندانا حتيات كوينو صدق أملاخ كوينا خن مالالس عدل هي بنا الله مالج سلذي بأملاح كن الرأي خلنا مالج بتودو نايجزي أبير صراح كن الرأي خلنا كابتن قويت استقبلنا لا علتها حزنا نحنا انتهينا عند حداينا صدق أملاخنا نحنا بقصلو تفويسنا إنا تعينا إنا يزبل ناتو برخت خافلتي مثلا كون كريستوس كنا داخلنا يزبل مسحب قدس مالتي سلازي ازيوتي رياليتي مالتي تحق نسي مز حق ازي بأمنتك نسامع خلنا كم تمسحب قدس ولا غلاطيا ما عرف حدا خزارب كله وانجيل سي حيل اللويلو وانجيل قدمنا هلا هو من نصراو نزامن زبل حيل املاح نمدحاني مو بوانجيل يحفرني له بو خايل بتوانجيل مالتي بتي زنجر قال امنت اندا فطرن سبات هاي زغبر زناغف زوص قال بو خات صدق املاح كاب امنت ناب امنت يخون يل يجهاد يبلنا انتي زبلنا زلو نسخاتكم صدق املاح يخون يلنا له احنا صدق املاح انت كنكونسي نت حاتيات زي فلت اب كندانا حاتيات غبر انديلو سلازي كابتن خرصو يتقبلنا يتحزنا صدق املاحنا ني املاح صدق يا بيوتنا زغز دين كاب امنت ناب امنت كنكيد كلنا ግን ሰባት ክሪዎ ይጅምራ ህይወትና نحنا نرسنا نتي توهبنا صدق املاح بغبري كنبرلون يجمر ማለት እዩ لذي دغሃድ እንታዩ ሓደ ይጸንሐ ነገር ዘይ ነበር ይኮነን ዝጋሃድ ይጋሃድ ክብለና خلታዩ ኦሬዲ አሎ
ተሸፊኑ ጸኒሑ ተጋሪዱ ጸኒሑ ግን ይግላሕ ኩሉ ሰብ ታይ ይገብሮ ይርዮ ንኣብነት ጎይታና ኢየሱስ ክርስቶስ ኣብቲ ኻላል ምልዋጥ ክልወጥ ከሎስ ዝነበሮ ክብሪ እኮ እንደገ ወጽዩ ዘይነበረ ይኮነን ግን ተጋሂዱ ክሪእዎ ጀሚሮም ማለት እዩ ስለዚ ጽድቅና ከዓ ከምኡ መታን ክወጽእ በቲ ቃል ምስ ቃል እንዳተሳምዓና ካብ እምነት ናብ እምነት ካብ ሓደ ደረጃ እምነት ናብ ካልእ ደረጃ እምነት ኣብ ሓደ ደረጃ ደው ክንብል የብልናን ኩሉ ግዜ ንቃል ኣምላኽ ክንምገቦ ኣለና ነቲ ቃል ክንኣምኖ ኣለና ንኣምላኽ ዕብየት ናይ ኣምላኽ ርዳእና ክኽእል ኣለዎ ዕብየት ኣምላኽን ስልጣን ኣምላኽን ብዝተረዳእና መጠን ከዓ ሓርነትና ከምኡ እንዳበዝሐ እንዳወሰኸ ይኸይድ ማለት እዩ ኣብዚ ከዓ ኣኽለኒ እዩ ምናልባት ሳብ ሙሉ ዶ ነገር ተሎ መታን ዕድልክዎ ሓራይ ክብሪ ንእግዚኣብሔር ይኹን ኣሕዋተይ ዕሙቕ ብዝበለ ገሊፆም ኣለዉ ኣብ አንታይ ጥራይ ክውሰኸላ ዝኾነ ይኹን ዓይነት ፀገም ብዛዕባ መፍትሒኡ ክትሓስብ ከለኻ መጀመርያ ብርሃን ኢኻ ትረክብ ስለዚ ብርሃን ዝኾነና ድማ ቃል እግዚኣብሔር እዩ ነቲ ብርሃን ዝተቐበልካዮ ኣብቲ ብርሃን ክትመላለስ ኣክት ክትገብር ድማ እምነት የድልየካ ድሕሪኡ ዝመፅእ ነገር እንታይ እዩ ድሕሪ ኢልና ብዛዕባ ኣብ ወንጌል ዮሃንስ 15 ፍቕዲ 7 እንታይ ኢሉ ኣሎ ኣባይ እንተጸናዕኩም ቃለይ ድማ ኣባኻትኩም ተሓደረ ትደልይዎ ዘበለ ትልሙን ኢሉ ብመስርዕ ኣቐሚጥልና ኣሎ ስለዚ ብዛዕባ ናይ ሓደ ነገር ፀገም መፍትሒኡ ከተናድቕ ትሓስብ ከለኻ ንቓል ኣምላኽ ወይ ብርሃን ናይ ተቓል ምርኩስ ብምግባር ክትጽሊ ክትክእል ኣለካ ክትጽሊ እንድሕር ኮንካ ድማ መጀመርያ ተቓል ኣባኻ ክሓድር ክኽእል ኣለዎ ትምሕዳር ክንብል ከለና እንታይ እዩ ፓርትናትካ ቢንግ ትገብሮ ኣለኻ ማለት እዩ ንህይወት በቃ ምሳኻስ ምስ ህይወትካስ ይላበስ ኣሎ ማለት እዩ በቃ ኦልሬዲ ናይቲ መነባብሮኻ ናይ ህይወትካ ናይ ተሓሳስባኻ ኣካል ኮይኑ ኣሎ ማለት እዩ ትብርሃን ስለዚ ሽዑ እንታይ ኢሉ ኣባይ እንተጸናዕኩም ቃለይ ድማ ኣባኻትኩም ተደኣ ሓዲሩ ሽዑ ትደልይዎ ዘበለ ስለዚ እቲ ቃል ኣብ ውሽጥኻ ምሳኣተወ ብርሃን ፈጢሩ ንዓኻ ንድሌትካ ድሌት ኣምላኽ ኮይኑ ከም ዝቐርብ ይገብሮ ኣሎ ማለት እዩ ሕጂ እታ ምሕዳር ሰያታ ዝበለጸት ምስ ጸናዕካሉ ምስ ኣመንካሉ ኣባኻ እንተደኣ ሓዲሩ ፓርትናትካ ቢንግ እንተደኣ ኮይኑ ብድሕሪኡ እቲ ናትካ ድሌት ኣብ ቅድሚ ኣምላኽ ክፈስስ ከሎ እቲ ምንጭ ንኽትረኽቦ እግዚኣብሔር እውን ይድግፈካ እዩ ካለ ኣብ ሆሴ 14 ፍቅዲ 2 ተርእና እውን ምሳኻትኩም ቃላት ውሰዱ ናብ እግዚአብሔር ካ ተመለሱ ኢሎም ኣሎ ስለዚህ እግዚአብሔር ምስ ቃሉ ይዲል ትገብር ኣብ መዝሙር 119 ፍቅዲ 11 ተርእና ድማ ንዓኻ ምን ተኸይብድል ንቃል ካብ ልቢ ዓቆርኩ ኢሉ ስለዚህ እቲ ምዕቋር እቲ ኣብ ውሽጥኻ ዘሎ ምሕዳር ወሳኒኡ ድሌት ከተቀርብ ከለኻ ምንጭ ናይቲ ፀቕጠካ ዘሎ ነገር ፈሊጥካ ካብኡ መፍትሕ ክደል ከለኻ እዚኣቶም ቀንድን ዋናን ነገር እዩ ካለ ኣብ መጽሓፍ ቅዱስ እግዚአብሔር ብዛዕባ ሃገር ብዛዕባ ውልቀሰብ ብዛዕባ ንኡስ ይኹን ዓብ ነገር እግዚአብሔር ገለ መፍትሕ ክሰድድ ከሎ ኢቭን ነቶም እግዚአብሔር ዝጥቀመሎም ሰባት መጀመርያ ምስኡን ምስ ቃሉን ይቅድም ደላልዩ ዳሕራይ ይድልእኮ ስለዚህ ኣገዳሲ ነገር ኩሉ ግዜ ክንጽሊ ከለና ንቃል ኣምላኽ ምርኩስ ብምግባር ተዳጸሊና ድሌትና ናይ ግድኒ መፍትሕ ክረክብ ኣምላኽ መስገን ብሓቂ እቲ ሓይሊ ናይ ተቃልሲ ዝገርም ነገር እዩ ኩሉ ግዜ እቲ መፍትሒ ኣብ ቃል ኣምላኽ ምዃኑ ክትዛረቡ ጸኒሕኩም ኣለኹም ብተደጋጋሚ ቃል ኣምላኽ ካ እንታይ ኢሉስ ንኣኻ ምእንቲ ከይብድልሲ ንቃልካስ ኣብ ልበይ ዓቆርኩ ኢሉ ስለዚ ኩላትና ኣብ ህይወት ክንገብሮ ክንለማመዶ ዘለና ነገርስ ምስ ቃል ኣምላኽ ምጥባቕ ምዃኑ ኣነ እውን ተረድእ ኣለኹ ማለት እዩ ናይ ሎሚ ሓሳብና መደብና እንዳወዳእና ኢና ፓስተር ትውስኾ ነገር ተሃሊካን ክትጽልየልና ነውን እሺ መወዳእታ ገጽና ኢና ንኸይድ ዘለና መጽሓፍ ቅዱስ ክዛረብ ከሎሲ ከም ስጋ እኳ ንመላለስ ክነስናሲ ከም ስጋ ግን ኣይንዋጋእን ኢና ብለና እዚ እቲ ኩሉ ግዜ ከም ጽላሎት ኩሉ ግዜ ድሕሬና ዝስዕብ ዝኽተለና ደሸግር ዓይነት ህይወት ብስጋዊ ቃልሲ ወይ ከላይ ብስጋዊ ውጋእ ኣይኮንናን እንገጥሞ ማለት እዩ መንፈሳዊ ውግእ ንፈልጥ ሰባት ክንከውን ኣለና መጽሓፍ ቅዱስ ክነግረና ከሎ ወሲኹ ኣጽዋር ውግእና ከዓ ኣብ ቅድሚ ኣምላኽ ንምፍራስ ጽኑዕ ዕርታት ብርቱዕ እምበር ስጋዊ ኣይኮነን ብዙሕ ኣጽዋር ብዙሕ ዕርታት ኣሎ ማለት እዩ ብሽም ኢየሱስ ኢልካዮ ዘይከይድ ብርሃን ቃል ኣምላኽ ክትረኽበሉ ዘለካ ናይ ቃል እግዚአብሔር ብርሃን ምስ ረኸብካሉ ጥራይ ባዕሉ ፈደሽደሽ ኢሉ ሓይሉ ስኢኑ እንታይ ዝገብር ማለት እዩ ካብ ህይወት ሰባት ዝፈርስ ማለት እዩ ስለዝኾነ ከዓ እዩ ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርታት ብርቱዕ እምበር ስጋዊ ኣይኮነን ብኡ ከዓ ኢሉ ሓሳባትን ምስ ፍልጠት ኣምላኽ ዝጻላእ ልዕል ዝበለ ነገርን ኩሉ እናፍረስና ኣእምሮ ኩሉ ንምእዛዝ ክርስቶስ ንማርኸሉ ኢና ኢሉ እዚ ሰብ እንድሕር ደኣ ሓደ ኢማጂኔሽን ሓደ በእምሩ ዝተቐርጸ ስእሊ እንድሕር ኣለዎ ኮይኑ ነቲ ነገር ካብ ምግባር ዓዲ ኣይውዕልኒ ከይገበራ ኣይዓርፍን እዩ ግናኸ ነቲ ድሮ ተሃኒፁ ዘሎ ተቐሪፁ ዘሎ ቅርፂ ኣእምሮ እንታ ክትገብሮ ክትክእል ኣለካ ማለት እዩ መጀመርያ
ናብ ናይ ኣምላኻዊ ተሓሳስባ ናብ ናይ ቃል ኣምላኽ ተሓሳስባ ብኡ ክትካእ ክኽእል ኣለዎ እሱ ምስተተክአ ሽዑ ነቲ ጸላኢ ነቲ ብድሕሪት ኮይኑ ዝዕገርግር ዘሎ ፈሊኻ ክትወቅዕ ትኽእል ኢኻ ንመርገም ፈሊኻ ነቒልካ ክትኣልዮ ትኽእል ኢኻ ንኹሉ መኸላእታ ዘበለ ኩሉ ፈሊኻ ምእላይ ከኣለካ መጀመርያ ግን ኣእምሮ ብቃል እግዚኣብሔር ታኾን ኣሎ ክማረኽ ኣለዎ ስለዚ ቃል እግዚኣብሔር ክንገረና ጸኒሑ ክርስቶስ ኢየሱስ ኣብ ክንዳና ሓጢኣት ኮይኑ ጽድቂ ሂብና እዩ ሕማምና ወሲዱ ጥዕና ክንመላለስ ብስምብራቱ ተፈዊስና ኢና ዝብለና ንሱ ኣብ ክንዳና መርገም ኮይኑ ካብ ናይ መርገም ናብራ ሓራ ኣውፂኡልና ኣሎ ብዓብዪ ከዓ ሞይቱ ሂወቱ ኣካፊሉልና ኣሎ እስኪ ሓቢርና ክንጽሊና በዛ ሓሳብ እዚ ቅዱስ ኣቦና ንባረኸካ ኣለና ስለቲ ብወድኻ ብኢየሱስ ክርስቶስ ኣብ መስቀል ዝገበርካዮ ውዕለት ኣዝና ነመስግነካ ኣለና እስኻ መርገምና ወሲድካ ኢኻ ብወድኻ ብኢየሱስ ክርስቶስ ናትካ ሂወት ተኻፈልቲ ጌርካና ኢኻ ናይ ወድኻ ኢየሱስ ክርስቶስ በረኸት ተኻፈልቲ ጌርካና ኢኻ ብሽም ኢየሱስ ክርስቶስ ሕጂ ብፍላጥ ይኹን ብዘይፍላጥ ካብ ወለዶ ዝመፀ ዘርኢ እናቆፀረ ዝመፀ ናይ መርገም ሓይሊ ብሽም ኢየሱስ ክርስቶስ ክስበር እጽልይ ኣለኹ ወይታዬ ምብራህ ቃልካ ሓይሊ ይህብ ምብራህ ቃልካ ጥበብ ይህብ ምስትውዓል ይህብ ብሽም ኢየሱስ ክርስቶስ ኣብ ቃልካ ብርሃን ክርኢ እሞ ሳላ እቲ ብርሃን ትቃልካ ጸልማት ዘበለ ኩሉ ክረግፍ ሕጂ እጽልይ ኣለኹ ቅራፍ ዘበለ ክረግፍ እጽልይ ኣለኹ ሓይሊ መርገም ክደክም እጽልይ ኣለኹ ዘመናት ዘድክሞም ዘበለ ኩሉ ዝተኸተሎም ብሽም ኢየሱስ ክርስቶስ ሎሚ መኸላእታ ይገብረሉ ኣለኹ ሓንሳብና ሓዋርን ይስዕረ ኣለኹ ብሽም ኢየሱስ ክርስቶስ ኣሜን ንሎሚ ሒዝናዮ መፂና ዝነበርና እዚ ምሳና ኮይንኩም ክትከታተልዎ ፀናሕኩም እዩ ተማሂርኩም ተባሪኽኩም ክትኮኑ እምንቶና እዩ ኣብ ዝቕፅል ሳልሳይ መደብ ማለት እዩ ብዛዕባ መንፈሳዊ ሓርነት መሰረት ናይ ኩሉ መዳያት ህይወት ስለ ዝኾነ ሓርነት ካብ ሳይክሊካል ወይ ከዓ ዓንኬላዊ ናይ ጥዕና ፀገም ሓርነት ካብ ዓንኬላዊ ናይ ቁጠባ ፀገም ጥዑይ ቤተሰባዊ ዝምድና ዘይምህላው ሰላምን ምርግጋእን ኣብ ውልቃዊ ህይወትካ ዘይምህላው ወይ ከዓ lack of emotional stability ብተወሳኺ እውን ካብ ምንኩልላፋት ንሓደ ነገር ትጅምሮሞ ዘይትውድኦ ትጅምሮ ዘይትውድኦ ከምኡውን ተስፉ ብሩህ መጻኢ ዘይምርኣይ እዚ ከዓ lack of motivation and focus ዘይምህላው ከምኡውን ኣምላኽ ብዝሃበካ ፀጋ ብእሙንነት ፀጋኻ ዘይምሽራፍ ክንርኢ ኢና ኣብኡ እውን ክትሓብሩና ዕድሜና እዩ ነዚ ዝፀንሐ መደብ ተባሪኽኩምሉ ክትኮኑ እምንቶና እዩ ካልኦት ኣሕዋት እውን ምእንቲ ክበፅሖም ሼር ላይክ ሳብስክራይብ ብምግባር ኣገልግሎትና ደግፉ ጎይታ ይባርኽኩም ኣይትረስዑ ሰይጣን ጀካ ክሰርቕን ክሓርን ከጥፍእን ካልእ ኣይመፅን እዩ ወዲ ኣምላኽ ተገልፀ ግና ግብሪ ዲያብሎስ ምእንቲ ከፍርስ እዩ